سلام كم يصنعكم كبراتن كورون سمعتنا نلوم على التدالو زينات سبورت حزنا لكم قريبنا لنا سناي مكتال حمشت جيزة عواتي بالون دي اور برتغاليات كاي كريستيانو رونالدو نام مسار حجراويت غانتا كم استمرس هاغورو برتغال نسكاي سبورت حبيرام رونالدو ناي محسنت صوتا انصار اندورا كمون ناي مصاري وانچ عالم انصار فرنسان كروشيان كتصاوتيو كب هاغراويت غانتا تصويت قريبو زلوم رونالدو دحري 13 تقمتي بكورونا فيروس متحزو استراغصه ابت كلوبو انصار شودن سلسته ببادو استعوتو لغطم كبوكوري تغديدوم دحري 19 معلتي كاب كورونا ناصا مستبحال دما زحلف سنبت ناب سريع صوتا انصار اسبيزيا بمسلاف كلت شوتات امزجبيوم ازود 35 عامه برتغالات قاي رونالدو شوتو دا زي مزغ منبر ابت كلوب جوفنتوس نا تشامبيونز ليغ طما انصار فرنباروس 4-1 تعوتو لمشت تسلافاي نيريوم برتغال زمصربو ناي محزنت صوتا انصار اندورا كتصوت مدب كتحزلان كله 14 حدار انصار فرنسا كمون تحري 3 معلتي انصار كروشيا كتقطميام زحلف ربع عمنا تشامبيونز ليغ باسطنبول باساكشير دصفع اسلطان ريد ديفلز اوليغلان شورشاير تتصاوتو ام مكلخال اب تصوتا انصار تركاويت كلب اسطنبول زرعيو منقصقاس محرت زيغبوم إلو زليفيلا سوبر سبورت كلت شوتات اسطنبول مسكعت مانشستر يونايتد زتصنبرا انت تملكتنا تتصاوتو يونايتد ام مكلخال كانتاي ترقم زي بالمعس كينو شورشاير دما نزي استرد يمثل حتى اسطنبول دمبابا قدام شتو كلبو اب كل قلع مقطعت يونايتد بزي تصابو تخلاخلت يونايتد كمزغبا كيليوم كيصنحو ونقن معرفتي كاب ماتا استمطلت قعسو دمبا نيفيسكا مسقبلو بزي صقميو اب سكيت يونايتد كسراسرا ترايوم شولشيرا مغلطيو تقدام الشوتو استمزغبت ازيا تحزن شوتايام اب دحريت صوتاي غديفناينا حصير صوتا تصاويتنا شلل زيتبل كونوتا يرام كنصاوتو زغبانا ترى ايده صوتنا اب زلنا درجه كمز عينت شوتو خمزغبكا زحزنيوم قلل تقعساسو كتقاصرون تزيكيلكا عاوز كتمزغب ازيو كبيدو يبل نبركا فالي مانشستر يونايتد بولس كولسون نقطع شولشير ندادي وسيخلوم مكلخال مانشستر يونايتد صحفري نيرو كبليو غليصوم سكولس وسيخو يونايتد مولو بمولو ناي تحت 10 عامه حصانات زتصاوتو صوتا ارياتنا بفلاي دما ام مكلخال مسبر مكلخال انتايو غبر امسيو زفولطو يبلين زخون خوين غن مكلخال يونايتد زسحق نيرو يبل سكولس هافتمس بيتي سبورت زغبرو قال محتتم سعرت يونايتد باسطنبول دحري بارسنال زورد سعرت تختيل ممصو يعنتي ونان يونايتد ادوارد غنا كابيتول شهر ايلغسن زلوم شول شهر اموداتا يونايتد غيزه كوهب اللوم رؤيتات كبزح قدنيوم كابزلنا العلقن كنبرت علنا كبليو دم ديموم مانشستر يونايتد لو مقدام ناب كتما ليفربول توغايزا انصار ايفرتون صوتا يصبيالوم نمسرح مسجار تصوتي زبهال زلو صنصنتا مسنسجر ابز غزي ازي ان دمغزمت زلو برتغالات قاي انجليزيات كلب ليفربول تياغو جوتا ازا كلب ابكرامات كتفرمو مدب كم زي نبرا ميرور غليصام ليفربول نات قاي واتفور اسماعيلا سار ابكرامات كم قداماي تارجت غيرا تسرح كم زنبرت تخنا غن اواغا اسماعيلا مس واتفور كسامع سلازي كالا نابزي بلصنتو زمسكره برتغالات قاي ولبس زنبره جوتا انفتا كتغير استجددت انه دما حجي مبالع تخوينوس اب دحروت 10 قطمات اب انفيلد زكايدن شوعات شوتات كمزغب زي تتصقمم ጊዜያዊ ፕሬዝዳንት ባርሴሎና ካርሎስ ቱስካስ እዛናይ ካታሎናዊት ክለብ ቅድመ ሓደስ ተጻወትና መሰራዕ ምጽምባራ ገለገለ ተጻወት ክሸይጥ ከም ዘሎ አፍሊጦም ንሱ ነዝ መግለጽ ዝህብ ዘሎ ኣብታ ክለብ ተኸሲቱ በዘሎ ቅጥባው ቁልውላዊ በመባል ሙንዶ ዲፖርቲቮ ትገልጽ ኣላ እዚ ነካይዶ መሸጣ ተጻወት ድማ ነቶም ናብዛ ክለብ ንኽንጽምብሮም ዝደለና ተጻወት ነጻ ብምዃን መታን ምግዛእ በመባል እዚ ጊዜያዊ ፕሬዝዳንት ዝሕብር ዘሎ ካብዛ ክለብ ከይወጻና ባርሴሎና ኣብ ናይ ወርሒ ጥሪ መስርሕ ምስጋር ተጻወቲ እንተኸለኸለ ማንቸስተር ሲቲ ኤሪክ ጋርሲያን فرام دليت كم زحدرت سبورت زتبهالت مربب حبريت افليطام دانيال ليفين اتقايدو كورياوي هينغ مينغ سونغ مستمناوي دومز هاري كين زمعراره حدش وعل كفرمو لعل دليت كم زلو غليت الى اكسبرس سبورتم ازي فاينانس ازا كلب زخونه دانيال ليفي نز قبر زلو ولا كو سون كساب كتشل 23 زطنه وعل انتهلو لتوسق عمتات اب توتنهام كصنحن ببلصنتو زمسكر دما دمزو كوسخلو دليت كم زلو يغليصم اتقاي سونهام انجليزاو هاري كين سمناو دمزو 200 يورو يو زخفل ريال مدريد نت ابير مونيك كساب حجو علو زي حدث تخالخل ديفيد الوا بنص اسخونه مسرح نام مسارع مصمبار تسرح كم زلا اي اس تبعلت مربب حبريت افليطام ازي اب كرمات وعل زبقع تصوتاي بريال مدريد ركب يكايدو لخم زلو يتغليص زلوم بزي كازا كلب دما ليفربولن بارسلونانون از مسرح ايدانيتين كم زلوا اذا مربب حبريت وسخا غليص علام لوس بلانكوس اسبانيويت كلب ريال مدريد نداني كارفاخال حدش وعل كم تقربلو
ማርክ ሓቢራም ትማል ዓርቢ ካብዛ እስጳኛዊት ክለብ ዝወፀ ሓበሬታ ከም ዝሕብሮ ካርቫኻል እዚ ሓድሽ ውዕል ምስ ዝቕበል ኣብ ሳንቲያጎ በርናቡ ክሳብ 2024 ዘጽንሖ ክኸውን እዩ ማንቸስተር ዩናይትድ ኣብ ዝመጽእ ወርሒ ጥሪ ንሶልሻየር እንተዘይተውጋቶ ነቲ ከም ቀዳማይ መተካእታ ሓጢያቶ ዘላ ኣርጀንቲናዊ ማውሪሲዮ ፖቼቲኖ ክትኸስሮ ከም እትኽእል ዴይሊ ሜል ሓቢራም ዘብረበ ሓበሬታ ነዚ ክትብል ከም መግለጺ ዘቐረበቶ እንተነይሩ ፖቼቲኖ ብሪያል ማድሪድን ኢንተር ሚላንን ከምኡውን ብናይ ቅድም ክለቡ ቶተንሃም ይድለ ከም ዘሎ ዘረድእ እዩ ፕሬዝደንት ዩኤፋ ኣሌክሳንደር ሰፈሪን ኣብ ጉዳይ ሃንድቦል ማለት ብልሙድ ኣፀዋውዓ እማኖ ዝወሃብ ፍጹም ቅልዓት ኣካታዕን ኣቆጣዕን እናኾነ ይመጽእ ብምህላው ፊፋ ብዳንነት ቴክኖሎጂ ዝወሃብ ፍርዲ ገዲፉ ብናይ ቅድም ኣተኣልያ ሃንድቦል ማለት ማኖ ክውስን ጸውዒት ኣቕሪቦም ኣብዚ ቀዳም ሰንበት ሊጋት ኩዕሶ እግሪ ኤውሮጳ ተዋሃጊ ጸወታታት ይሰርዕ ዘሎም ኣብ መድረኽ ቡንደስሊጋ ጀርመን ንኤርሊንግ ሃላንድን ሮበርት ሌዋንዶውስኪን ዘረኸብ ግጥም ዓበይቲ ክለባት ናይ ዘሊግ ዝኾና ቦርሲያ ዶርትመንትን ባየር ሙኒክን ሎሚ ቀዳም ምሸት ክካየድ እዩ ኣብ መድረኽ ሰሪያ ጣልያን ተርኢና ኣትላንታ ኣንጻር ኢንተር ሚላን ላዚዮ ድማ ምስ ጁቬንቱስ ዘካየዱ ዓብ ጸወታ ኣሎም ኣብ መድረኽ ላሊጋ ስጳኛ ድማ ቫሌንሲያ ኣንጻር ሪያል ማድሪድ ኣብ መድረኽ ሊግ ዋን ፈረንሳ ድማ ፒኤስጂ ኣንጻር ሬንስ ጸወታ ክህልዎን እዩ እዚ ኣብ ዝኾነሉ ድማ መድረኽ ፕሪምየር ሊግ ዓዲ እንግሊዝ ኣብዚ ቀዳም ሰንበት ክልተ ዓበይቲ ግጥማት ሰሪዕሎም ዩናይትድ ምስ ኤቨርተን ከምኡውን ማንቸስተር ሲቲ ምስ ሊቨርፑል መድረኽ ፕሪምየር ሊግ ክሳብ 1999 ናብ ዝነበረ ግዜ ብዓብላልነት ክለብ ሊቨርፑል ተጓዒዞም ካብዚ ኣብ ዝቐጸለ ዓመታት ግን ክብረ ሊቨርፑል በታ ብፈርጉሰን እትእለ ዝነበረት ዩናይትድ ክትከኣር ኢና ኣብዚ ግን ክሳብ 2008 ናብ ዝነበረ ግዜ ዩናይትድ ዋላ እኳ ዝበዝሐ ግዜ ነዛ ዋንጫ ብምልዓል ነቲ ብሊቨርፑል ተታሒዙ ዝነበረ ክብረ ወሰን ክትሰብሮ እንትኽኣለት ክለባት ኣርሰናል ቸልሲ እውን ጎኒ ጎኒ እዚ ኣብ ነፍሲ ወከፍ ዓመት ዕብለለአን ከሪኣ ክኢለን እየን እዚ ኣብ ዝኾነሉ ድማ ማንቸስተር ሲቲን ናብ ዝመሳርዕ ዓብላልነት ክትመጽእ ክኢላ እታ ነዛ ዋንጫ ብብዝሒ ብምልዓል ኣብ ካልኣይ ደረጃ ተሰሪዓ ዝነበረት ሊቨርፑል ድማ ካብዚ ዓብላልነት ክትወፅእ ክኢላ ዩናይትድ እታ ብብዝሒ ዓወታት ብምዝጋብ ኣብዚ መድረኽ ብኩሉ መድያ መወዳድርቲ ኣልቦ ክለብ ክትከውን ዝኽኣለትሉ ብመሪሕነት ናይቲ ኣብ 2013 ካብቲ ክለብ ዝተሰናበተ ኣሰልጣኒ ሰር ኣሌክስ ፈርጉሰን እያ እዚ ኣሰልጣኒ ኣብዚ ናይ ልዕሊ 20 ዓመት ናይ ምስልጣን ስርሑ መግለፂ ዘይርከቡ ዓወታት ናብ ሜዳ ኦልትራፎርድ ብምምጻእ ንሊቨርፑል ካብ ተወዳዳርነት ኣውፂዋ እዩ ድሕሪ ዝሰልጣኒ ግን ሊቨርፑል ዓብላልነታ ኣብዚ መድረኽ ብግብሪ ከተርኢ ትረአላ ናይዚ ኣብነት ድማ ድሕሪ 30 ዓመት ንዋንጫ ፕሪምየር ሊግ ናብ ሜዳ ኣንፊልድ ከተምጽእ ምኽኣላ እዩ እዚ ኣብ ዝኾነሉ ድማ እቲ ኣብ ዝበነ መሪሕነት ፈርጉሰን ዕብለላ ኣዘርአያት ዩናይትድ ከምቲ ናይ 30 ዓመት ታሪክ ሊቨርፑል ይድገማሎም ማንቸስተር ዩናይትድ ኣብ ዝሓለፈ ዓመት ናብ መድረኽ ቻምፒየንስ ሊግ ብሓያል ቅልስ ድሕሪ ሕለፋ እንሆ ድማ ሕጂ ድሕሪ 3 ወርሒ ኣብ መበል 15 ደረጃ ናይዚ መድረኽ ተቐሚጣ ንህላዊ ኣሰልጣኒኣ ሶልሻየር ኣብ ሓደጋ እትያ ትርከብ እዚ ከኣክል ድማ ድሕርቲ ናይ ኣርሰናል ስዕረት ኣብዚ ናይ ረብዕ ጸወታ መድረኽ ቻምፒየንስ ሊግ ብቱርካዊት ክለብ ኢስታንቡል ባሳካር ካልኣይ ተኸታታሊ ስዕረት ክወርዳ ተዓዚብና እዚ ድማ ነቲ ኣብ ነቕነቕ ዝርከብ መዝነት ስልጣን ኣሰልጣኒ ኦልጎናር ሶልሻየር ዘፍርስ ምዃኑን ማዕከናት ዜና ስፖርት ዓለምና ዝገልጻ ዘሎ ድሕሪ ዝሰልጣን ኸ መኒ ኣብ ሜዳ ኦልትራፎርድ ክረአ ብምባል ድማ ትንተነን ክህባ ጀሚራን ኣለዋ እዛ ክለብ ካብቲ ኣብ ዝሓለፈ ዓመታት ኣብ መወዳእታ መዓልቲ ህላውነታ ዘረጋገጸትሉ መድረኽ ቻምፒየንስ ሊግ ብርእሰ ምትእምማን ዘለዎ ብቕዓት ክትሳተፍን ኣብዚ ናይ ሎም ዓመት መድረኽ ፕሪምየር ሊግ ድማ ንዋንጫ ክትወዳደርን እዩ ግምት ብዙሓት ነይሮም እንትኾነ ግን ቀያሕቲ ሸይጣውንቲ ኣዲኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሐካ እዩ ኮይኑዋ ይትረፍ ምስ ቀዳሞት 10 ኮይኖም ክጅምሩ ኣብ ታሪኾም ድሕሪ ኣሰልጣን ዴቪድ ሞየስ ዝሕፍር ደረጃን ኣጀማምራን ብምሓዝ ኣብ መበል 15 ደረጃ ተሰሪዖም ኣብ ዝሓለፈ ዓመት ክለባት ቸልሲን ዩናይትድን ሳልሳይን ራብዓይን ደረጃ ብምሓዝ ናብ መድረኽ ቻምፒየንስ ሊግ ኣብ ዝሰገራሉ ናይ ቅድም ተጻዋታይ ናይ ዩናይትድ ዝነበረ ኣብዚ ግዜ ድማ ተንታኒ ኣብ መደበር ቴሌቪዥን ዘሎ ጋርኔቨል ከም ዝኽብል ተዛሪቦም እዚ ሕጂ ብክለባት ዩናይትድን ቸልሲን ተረኺቡ ዘሎ ውጽኢት ነዘን ክለባት ክዕግብ የብሎን ምክንያቱ ነተን ቀዲመን ዘለዋ ክለባት ማንቸስተር ሲቲን ሊቨርፑልን ንኸርክባ ክሓስባ ከም ዘለውኒ ኣዘኻኺሮም እዚ ናይዘን ክለባት ኣኻሊ ከም ዘይኮነ ድማ ወሲኾም እንሆ ድማ እዚ ቃል ናይ ጋርኔቪል ኣብ ባይታ ይርአ ምክንያቱ እዘን ክለባት ናብዚ መድረኽ ጥራሕ ብምስታፈን ኣኻሊ ገይረን ብምእታው ኣኻሊ ዝኾነ ምድለዋት ብዘይምግባር ናብዚ መድረኽ ኣትየን ኣደዳ ውርደት ዝኾና ዘለዋ ዋላ እኳ ናይ ቸልሲ ካብ ናይ ዩናይትድ ዝሓሸ እንትኾነ በቲ ኣብ ክራማት ዘውፃእቶ መጠን መሰጋገር ግን ንወናን ናይዛ ክለብ ካሊእ ክኸውን ትፅኢቶም ናይ ዩናይትድ ግን እቲ ዝኸፍአ ምዃኑ ማንም ዝኩሕተቕ ኣይኮነን ሶልሻየር ዋላ እኳ ንመሰጋገር ዝኸውን ገንዘብ ዘድልዮ እንትኾነ ኣብ ዝግባእ መዓላ ክውዕል ግን እቲ ናይ መወዳእታ ኣማራፂ እዩ ምክንያቱ ኣብዚ ግዜ ዩናይትድ ዋላ እኳ ተፃወት እንተሃለዋ ተወዳዳሪት ንምዃን ግን ኣብ ማእከል ሜዳ ምክልኻል ከም በዓል ቨርጅል ቫንዳይክ ኣብ ሊቨርፑል ኣብዛ ክለብ እውን ዘድሊ ተፃዋታይ እዩ ናይ ጽጋም ተኸላኻሊ ከምኡውን ኣብ ቅድሚ ዝስራዕ ኣጥቃዓይ ከድልይዎ እዮም እዚ ምስ ተማልእ ድማ ዩናይትድ ካብ ዝኣተው ወፃኢ ዝኾነ ብቕዓት ከትናገፍ ተቆሎ ክህልዋ እዩ እዚ እንኾነ እዛ ክለብ በዚ ናይ
ክረማት መስርሕ ምስጋር ተጻወቲ መስመር ምክፋል እንበር ንኻልእሲ ዝግደሰሉ ኣይረኽበን መስመር ምክፋል ዩናይትድ ብኸም በዓል ፖል ፖግባ ብሩኖ ፈርናንዴዝ ዝቕለስ ክነሱ ሶልሻየር ግን እንዶኒ ቫን ደ ቢክ ካብ ኣያክስ ክፈርሙ ምኽኣሉ መንዩ ኣብዚ መስመር ክእለ ዝብል ሕቶ እዩ ኣላዓኢሎም ኣብዚ ናይ ጋር ኔቪል ሪኢቶ መወዳድርቲ ዩናይትድ ኮይና ዝቐረበት ቸልሲ ሃጓፋታ ክትዓብስ ኢና ተዓዚምና ንኣጥቃዒ ቲሞ ወርነር ንተኸላኻሊ ቤን ቺልወል ንናይ ክንፋ ኣጥቃዒ ካይ ሃቨርትዝ ንሓላውልዳት ኤድዋርድ መንዲ ከምኡውን ንተኸላኻሊ ቲያጎ ሲልቫ ከተፈርም ክኢላ እዚ ድማ እቲ ካልእ ፀገም ሶልሻየር ይኸውን ኣሎ እዛ ክለብ ድሕረት ብሰቪያ ዝወረዳ ናይ ኤውሮፕያን ሊግ ስዕረት 34 መዓልታት ድሕርያ ናብ መድረኽ ፕሪምየር ሊግ ኣትያ ኣብ መጀመርታ ፀወታ ድማ ብክሪስታል ፓላስ ክትርታዕ ተዓዚብና ብድሕሪ እዚ ድማ እቲ ኣብ ታሪኻ ዝኸፍአ ስዕረት ዝኾነ ናይ 6-1 ስዕረት ብቶተንሃም ዝመፀ ካብዚ ስዕረት ንድሓር ድማ መዝነታ ሰልጣን ሶልሻየር ኣብ መልክት ሕቶ ከኣቱ ናይ ግድን ኮነ ሰበስልጣን ዩናይትድ ዋላ እኳ ኣግሂዶም ሶልሻየር ካብ መዝነቱ ኣየለይዎ ቅያሮ ኣብ ምንዳይ ከም ዝኣተወ ግን ማዕከናት ዜና ኣቃሊሐንን ካብዚ ስዕረት ኣብ ዝወፃሉ ድማ ዋላ እኳ ንፒኤስጂ ተረትዓ ኣብ መድረኽ ፕሪምየር ሊግ ኣንጻር ቸልሲ ኣብ ዘካየደ ፀወታ ንኽትሪኦ ኣሰልቻዊ ዝኾነ ፀወታ ብምንፅብራቕ ንደገፍቲ ክለቡ ይሕዚንዎም ከይፀንሐ ድማ ኣብ መድረኽ ቻምፒየንስ ሊግ ኣብ ልዕሊ ለይፕዚግ ገፊሕ ዓወት ከምፅእ እኳ እንተኸኣለ በታ ቀንዲ መተላለኽቲ ክለቡ ዝኾነት ኣርሰናል ኣብ ሜድኡ ክሰዓር ኣብ መድረኽ ቻምፒየንስ ሊግ ድማ ብኢስታንቡል ባስኻር ክውስኽ ተራእዩ ካብዛ ክለብ ናይ ምውፅኦ ተኽእሎ ድማ ነዳዲ ወሲኽሎም ስለዚ ኣብ ከምዚ ኩነታት እንከለያ እዛ ክለብ ናብዚ ናይ ቅዳም ሰንበት ፀወታ ኣንጻርታ ኣብዚ ዓመት ብሉፅዓት ኣብ ምንፅብራቕ ትርከብ ናይ ካርሎ አንቸሎቲ ክለብ ኤቨርተን ተካይዶ ፀወታ ተሰሪዕላ ዘሎ ዩናይትድ ኣብ ፀወታ ስዕረት ምስ ተመዝግብ መዝነት ሶልሻየር እንታይ መጻዩ ሓቢርና ንሪኦ ክኸውን እዩ መድረኽ ፕሪምየር ሊግ እዚ ጥራሕ ኣይኮነን ዘሎ ኣብዚ ናይ ቀዳም ሰንበት ፀወቱ ሰንበት ምሸት ሰዓት 7 ፈረቓን ነዚ ኣብዚ ግዜ ልዑል ግምት ዝወሃቦ ግጥም ኣርሓ ክለባት እንግሊዝ ዝኾና ሲቲን ሊቨርፑልን ኣብ ስታድየም ኢትሓድ ክእንገድዮም ኣብዚ ዓመት እዘን ክልተ ክለባት ንኽትገልጡ ኣሸጋሪ ብቕዓት ሒዘን ዝርከባ ብፍላይ ድማ ማንቸስተር ሲቲ ሊቨርፑል ብኣስቶን ቪላ ዝወረዳ ስዕረት እቲ ንቆመንኣ ኣብ ምልክት ሕቶ ዘእስዎ ስዕረት ኮይኑዋ ኣሎ ዋላ እውን ብድሕሪኡ ኣብ ዝቐፀለ ፀወታታት ዓወት ከተምፅእ እንትኻለት ጋርዲዮላ ኣብዚ ናይ ሎሚ ዓመት ውድድር ፀወታታት ዘይከም ዝሓለፈ ዓመታት ብገፊሕ ናይ ምዕዋትን ፀወታ ናይ ምቁፅፃር ብቕዓቱን ክጠፊእና ርኢና በዚ ድማ ሙሉእነት ክለቡ ኣብዚ ዓመት ውድድር ኣሸቓሊ ክገብሮ ይረአ ኣሎ እዞም ክልተ ኣሰልጠንቲ እምበኣር ኣብዚ ከምዚ ዝበለ ኣሸቓሊ ኩነታት እንከለውዮም ነንሓድሕዶም ክረኻቦም ብወገን ሲቲ ፈርናንዲኖ መንድን ኣጉየሮን ኣብዚ ፀወታ ዘይህሉ ተፃወቱ ክኾኑ እንከለዉ ብወገን ሊቨርፑል ድማ ኣሌክስ ኦክስሌድ ቻምበርሌን ቨርጅል ቫንዳይክ ፋቢኒዮን ኣብዚ ፀወታ ዘይሰለፉ ተፃወተ ሊቨርፑል እዮም ቲያጎ አልካንትራ ድማ ህላውነቱ ኣብዚ ፀወታ ኣይተረጋገፀን ኣሎ እዘን ክለባት ንመወዳእታ ግዜ ኣብ ወርሒ ሰነ ናይዚ ዓመት ኣብ ዝተረኸባሉ ሲቲ ብሰቶታት ኬቨን ዴብሩነ ራሂም ስተርሊንግ ፊል ፎደን ኣሌክስ ኦክስሌድ ቻምበርሌን ድማ ናብ ገዛእ ልዳቱ ብዘመዝገባ ሸቶ 4 ባዳ ክትዕወት ኢና ርኢና እንትኾነ ግን ኣብዚ ናይ ፅባሕ ፀወታ ክልቲአን ክለባት ድሕሪ ትገፊሕ ናይ ቻምፒየንስ ሊግ ዓወተን ይመጻእ ብምህላወን እቲ ካልእ ገጽ መቐረት ናይ ፀወታ ይኸውን ኣሎ ሲቲ ንኦሎምፒያኮስ 3 ባዶ ሊቨርፑል ድማ ንኣትላንታ 5 ባዶ ብምዕናው ስለዚ እዚ ፀወታ ማንም ዝበጎ ፀወታ ናይ ሰሙን ክኸውን እዩ ብመሪሕነት ማእከላይ ዳኛ ክሬግ ፓውሰን እዚ ርክብ ናይ ዘን ክለባት ንዝመጽእ ኣብ ዝውሃብ ግምታት ንዋንጫን ካልእን ዓበ ኣስተዋፅኦ ክህልዎ እዩ እዚ ስለ ዝኾነ ድማ ኣብዚ ፀወታ እትዕወት ክለብ ዓበ ግምት ክወሃባ እዩ ሲቲ ሕማቕ ኣጀማምራ ገዲፍካ ኣብዚ ፀወታ ዓወት ምስ ተመዝግብ ነቲ ተነፂፉላ ዘሎ ናይ ነጥቢ ፍልሊ ብምምላስ ናብ መሪሕነት ናይ ምኻድ ተኽእሎ ክህልዋ እዩ ብኣንጻሩ ድማ ሊቨርፑል ኣብዚ ፀወታ ዓወት ምስ ተመዝግብ ንዘለዋ ናይ ነጥቢ ፍልሊ ምስ ሲቲ ብምግፋሕ መሪሕነት ከተደልደልያ ኣብዚ ግጥም ዘይምህላው ተኸላኻሊ ቨርጅል ቫንዳይክ ምምላስ ጋብርኤል ጀሱስን ገለጻት ክህልው እኳ ግምት እንተሎ ነቲ ጥበበኛን ምኩርና ሰልጣን የርገን ክሎፕ ዘሻቐሉ ከምዘይኮነ እዮም ተንተንቲ ዝዛረቦም እዚ ድማ ኣብ መቐየር ክፍሊ ብዝገበሮ ለውጢ ነዚ ፀወታ ክብድሆ ይበሃልትዮም ብወገን ሲቲ ዝኾነ ዝጎድል ተፃዋታይ ብዘይምህላው ኣብዚ ፀወታ እዞም ክልተ ኣሰልጠንቲ ብልሓትን ብቕዓትን ዝሓትት ስልቲ ገይሮም ንፀወታ ክዕወትሉ ልዕል ግምት ይወሃቦም እንትኾነ ብወገን ክልቲኦም ኣሰልጠንቲ ምፍራሕ ክህሉ ናይ ግድን ምዃኑ እዞም ተንተንቲ ይውስኹላው ስለዚ ካብ ዝሓለፈ ዘካይድዎ ዝነበሩ ፀወታታት ዝሕል ዝበለ ፀወታ ከርእዩ ግምት ተዋሂብዎ ዘሎ እዚ ኣብ ዝኾነሉ ግን ኣብዚ ፀወታ ሸቶ ናይ ግድን ከም ዝምዝገብ እዞም ተንተንቲ ብርእሰ ምትእምማን ይዛረብለው ብሓፈሻ ኣብዚ ፀወታ ግምት ተገይሩሉ ዘሎ ኣሰላልፋ ናይ ዘን ክለባት ብወገን ማንቸስተር ሲቲ 4-3-3 ኮይኑ ኤደርሰን ካይ ዎከር ሩበን ዳያዝ ላፖርተ ጃዮ ካንሴሎ ኬቨን ዴብሩነ ሮድሪ ጉንዶጋን ፊል ፎደን ጋብርኤል ጄሱስ ራሂም ስተርሊንግን ብወገን ሊቨርፑል ድማ ተመሳሳሊ ቅዲ ኣሰላልፋ ኮይኑ አሊሰን ቤከር ኣሌክሳንደር ኣርኖልድ ጆ ጎሜዝ ማቲፕ ሮበርትሰን
ሮበርትሰን ናቢ ከይታ ሄንደርሰን ጆርጂኒዮ ዋይናልደም ሳዲዮ ማነ ዲያጎ ጆታ መሐመድ ሰላሕ ምስ ቀዳሞት 10 ናብዝ ሜዳ ክስላፉ ተጽፈይት ይግባረሎም ተንተንትናይ ዛውዲ ክሎብ ኣብዚ ጾታ ካብ ፈርሚኒዮን ጆታ ንመን ይመረጽ ዝብል ዛዕባ እቲ ዝለዓለ ጉዳይን ብምግባር ይዛረበሉለው ኣብ 4 ጾታታት ናይ ሓዳስ ክለቡ 6 ሹትታት ብምዝጋብ ንኣሰልጣኒ የርገን ክሎብ ኣብ ምሕጓስ ዝርከብ ዲያጎ ጆታ ኣብዚ ጾታ ምስ ቀዳሞት ከም ዝስለፍ እኳ ብተንተንቲ ተተነግረ ኣሰልጣኒ ክሎብ ግን ፈርሚኒዮ እቲ ቀዳማይ ምርጫኡ ምዃኑ እዩ ተዛሪቦም ብኸምዚ ምትህልልኽ ድማ ግጥም ናይ ዘን ክለባት ጽባሕ ሰንበት ምሸት 7 ፈርቓን ኣብ ስታዲየም ኢትሓድ ክካየድ እዩ بحفشة عبز قدام سنبت زكايدو قطمات مدرخ بريمير ليج نزوم سعودي مسلوم لوم قدام سلستن فرقان ايفرتون انصار مانشستر يونايتد سعشو دشا كريستال بالاس انصار ليدز يونايتد شومونتن فرقان تشيلسي مس شيفيلد يونايتد 11 دما ويست هام انصار فولهام صباح سنبت ويست بروم البيون انصار توتنهام ساعه 3 ليستر سيتي انصار وولفز ساعه 5 مانشستر سيتي انصار ليفربول 7 فرقان ارسنال دما انصار استون فيلا 10 ربع صوتن ككايدين امدخ راليغا اسبانيا ترينا دما لوم قدام هيسكا انصار ايبار بارسلونا انصار ريال بيتس سيفيا انصار اوساسونا اتلتيكو مدريد دما انصار كاديز صباح سنبت هيتاف انصار فياريال ريال سوسيداد انصار غرانادا ليفانت انصار ديبورتيفو الافيز ريال فالادوليد انصار اتلتيكو بيلباو فالنسيا دما انصار ريال مدريد قطمن ككايدين امدخ سريع ايطاليا دما لوم قدام كاغيلاري انصار سامبدوريا بينيفيتو انصار سبيزيا بارما انصار فيورنتينا صباح سنبت لازيو انصار جوفنتوس اتلانتا مس انتر ميلان جنوا مس روما تورينو مس كروتون بولونيا مس نابولي اس ميلان دما مس هيلاس فيورونا امدخ بوندسليغا جرمن دما لوم قدام يونيون برلين انصار ارمينيا بيلفيلد اربي ليبزيغ انصار فريبرغ مينز مس شالك ستوتغارت انصار انترا فرانكفورت اوغسبرغ دما مس هرتا برلين قطم عبيت خلبات نايزليك سخنا بورسيا دورتموندن باير مونيكن لوم قدام مشت ككايديوم صباح سنبت وولفسبرغ مس هوفنهايم باير لوركسن دما مس بورسيا مونتوغلادباخ امدرخ ليغوان فرنسا دما لوم قدام بوردو مس مونتبلي بي اس جي مس رينس صباح سنبت دما بريست مس ليله لورينت مس نانتس مينتس مس جون نيمس مس انغرز لينس مس ريمس نيس مس موناكو اولمبيك لين دما مس سنت ايتين صوتن ككايدين بارك صخوركم سمعتنا نلوم زبلاي مقالح سبورت ابزازيمنا لنا مسخم صنحنا هنا ققباز جن روبيل برختنا مسترهم من بعد غرفكم سسنايم